መንግስት ሽወደን መቀላል እገዳታት ዘተግብር በጊዜ ዝተዓቀነ መደብ ከምዘውፀ በወግዒ በመዋጅ ካብ ሓደ ሰነ እቲ መደብ ምትግባር ክጅመር እዩ ኢሉ ምዝርጋሕን ምፍጣርን ስኑዕ ዜናታት ንምቁጽጻር ዘኽእል ስጉምቲ ንምውሳድ ሕብረት ኤውሮጳ ምድላዋቱ ከምዘጻፈፈ ጸብጻባት ካብ ብራስለስ አረጋጊጾም تعنا هبلي زخبركم تخدادلتي مدبنا زي كاب ستوكهولم زمدبرو معكن زينا هارموني نلومي عسران شمونتن قنبوت كل التشعل عسران حدن زتدالو مسنادو زينا قندر استات بمقدام جميرنا لنا مسكولو مسارحتي كاب استوديو ناب زرزر زينا زمرحكم محارو برهامي قدمي اغن بزات صعب ناي حدش مدبنا انتاي مسلكم ملا ليت فيلم عبيلنا ناب زرزر زينا خنكايدينا مسانا صنحو سلام شمي أرسلنا سلام البحر وقال إسرائيل كلتنا عمته أبشو ودن كان شد شعمت تعميد له حجها تمهارية يونيفرسيتي بلانجويج اند كوميونيكيشن مهارة له أبزي حج مدبكا حيزنا لكم مدينة زلنا نمنسيات مدبي أبزي مدب زخاني منسيات كوينو بزحات ديسكاشن قبرلو عندكم هذه تنقفنا تبتات كاني بحنسا خوينا نما خورلو نمعبلولني حجي ناو تمرحكم انت مثلكم سمي دجان كستبال عب شودن أصلا شوعة عمت تقميت له بعرف الشاب سدت كا أصلا 10 عمت غير له إذا كن سلمت هاي زنقركم زله وال كمان نسي مخا خمس سدتنيا سدت زفترو تجمعاتن بدوهاتن ندا سجركو ندا ودقكو ندا تسأخذ نبرز له كمان نسي إذا أب كلاتنا زلو نجري كمان نسيات نزع أبزورنا زلو تجاتات بزقبا خن تكملو أبكمينا زلو شجرات بزقل لمن قدن خن بدهم حد متحجاز حسب ملوات كدليناي إذا بخمي مسكلت مسارحتي بزعوازي انت لكم كم يمسلكم سلام سمي كوخب تسفالتي بحال كابشودني عبشودن كابزمت شدش عمتات غير له أبزو معمتات اليوم لا سرح كي مهار وين داتا مهار كي سرح كساب حجي حلمين مدلاي زقعد زلوكم يعني سيء أبزي حلمو خانو مدلاي زلو قعزو مساي يسرحو كل تمن سيات رخيب له مسوم حدش مروات هزنا أبستو كلو ماسينا لنا اتمرب انتي كم زمسل كان لاليكم هنا بحوار كان عبيرلو بحنساب كان مهارلو تصفاي قبر نابو كان ببلكم هنا يغني لي أبشودن بسنكل بدا فيروس كورونا تعويجو أب تكبر زلو كل عينت محبراون هزباون نايمن قسقاسن مقابن ممرحتات كقلل بموسان بجيزة زتعقن الدرجاتات اقدا نمقلال زخل حدا هقراو مدب كم زتحنسسة منقص شودن تمالي بوقعي أفليتو كنتات نهرن حفشاو أكايدات عنا إذا هاجر بزسان من قدي تنبيرهم نزلوا قداتات نملعال كاب علت حد السنة جميرو كم زت قبر زتنقرلو زحدش مجلسي ببجزئو بزوهابو صعبت ممرحتات معاس انتايك قبر كم زخنن كالوتن زملش حتوتات زملش كم زخونتي مجلسي أرديو بز مسرت كبحتي سنة حيزو تي أبيات مستن مقبن تنبيروز نبر ساعات معزاو ناي ساعات 10 فرقان كمون أب وشت جزار حقتو زحلو مكاب سباتن كالي أب عبيت مدلوات تنبيروز أنحى بزحي كبل توسينو خمزلو تي مجلسي أبريولا نزيادة مكتتال هارمون زينا بمكتتال ويكا خلوت مع كنا زينا شودن بمكتتال تبب جزء زوز وممرحتاتن مقلال بزملكت كزرغح مخالهم بزقاطا مزي نحبر حبرت أوروبا خونيل كامن نبابرو سباتنا محبراوي خون ببوليتيكاون تصتاون وزته كونيل كاز فبرخو زسنعون زيناتات بمفتار نزوافرو وغانات يخون تنساتهم زفنو زتسنع حبريتا مالت فيك نيوز نمقصصار زخل حقاو سقمتي نموسادن مدلاواتو خمز وده خبره سلسل ترخب حبريتا أرديو أب هاجرات معراب بالكون أبز تفلالي قرنعات عالم بز تمسرحو زيناتات من نبابرو سبات مقدا يخون بوليتيكاوان سرعاتات أب مزبع زلو ألو تاو تمكرو
አደገኛ እንዳሆነ መምጹ ዝበለት መግለጽ ህብረት አውሮፓ ሀገራትን መንግስታትን ነዝወፍር ዝብጉቡ በመብዳ ለቶማብ ከምዝ አይነቱ ስራሕ ዝተዋፈሩ መንግስታትን ዘይ መንግስታን ተካላትን ውልቀ ሰባትን بحجز حتى تلو أجواب بمفتار تراي زي كونس زي قطعت أب رجوسنت زينان حبرتان أب مللاي زلوا أفلت كزايد كم زلوا عرق جبرة خم زلوا تحبرت نقول لنا حجرات أوروبا أب زغربات أو عيد أفلتو أبتي جتن زتفلالي معبالتاتن زرائلو زلوا زواغرنا أفريقيا زلوا خنتات حدا دحر حدا ناس عبي يغزل كم زلوا خب تي خبابي زوصو زلو حبريتات عملكيتهم بريزيدنت امريكا جو بايدن اب تግራይ ተጻብኦታትን ገህሰት ሰብአው መሰላትን ብቁልጡፍ ተጠው ኩብልን ቅሜት ከይስዕብ ዘይተገደበ ቀረብ ረዲኤት ናብ ግዳያት ክበጽሕን ጸዊዑሎም እቲ በቤት ጽሕፈት ቤተ መንግስቲ አሜሪካ ተማል ረቡ ዓማሲኡ ዝወፀ መግለጺ ንጾታው ዓመጻት ሓዊሱ ኣብ ትግራይ ይፍጸም ኣሎ ዝበሎ ሰፊሕ ገሰት ሰብአው መሰላት ደው ክብል ከም ዝግባእ እቲ ፕሬዚደንት አተሓሳሲቡ ካብ ዝኾነ ይኹን ዓሌት ድሕረ ባይታን ዘለዎም ስድራቤት ኣብ ሃገሮም ብሰላም ናይ መንባር መሰላለዎም ዝበለ እቲ ፕሬዚደንት እቲ ኣብ ትኽልል ዘሎ ገህሰት ሰብአው መሰላት ብፍጹም ተቐባልነት ከም ዘይብሉ ወሲኹ ከም ዝሓበረት መግለጺ ሓቢሩ እቲ ንመጀመርያ ግዜ ብደረጃ ፕሬዚደንት ዝተዋህበ መግለጺ ከም ዘመልከቶ ሁሉም ተጻባእቲ ሓይልታት ኣብ ትግራይ ተኽስጠጠው ከብሉን ሓይልታት ኤርትራን ኣምሓራን ካብ ትኽልል ብቁልጡፍ ክወጹ ሓቲቱ ከም ዘለውን ኣገንዚቡ ብዘይካዚ ኣሜሪካ ዝሓለፈ ሰሙን ዝሕለፈቶ ውሳነ ምኽልካል ቪዛ ሰበስልጣን ኤርትራን ስድራቤታቶምን ኩነታት ብምርኣይ ተወሳኺ ስጉምቲ ክትወስድ ምዃና ሚኒስትሪ ጉዳያት ወጻኢ እቲ ሃገር ይሰርሓሉ ከም ዘሎ ኣገንዚቡ እዚ ከምዚ ኢሉ እንከሎ ኣብ ኒጀር ዝጸንሑ ልዕሊ 60 ኤርትራውያን ስደተኛታት ብምትሕብባር ትካል ስደተኛታት ሕብራት ሃገራት ናብ ሃገረ ጀርመን ተሰጋጊሮም ኣለዉ እቶም ሎሚ ዓርቢ ዝወፀ መግለጽ ከም ዝሓበሮ ናብ ሎሚ ብዘውግሕ ለይቲ ናብ ጀርመን ዝኣተው ስደተኛታት ብሰንኪ ክስተት ለበዳ ኮሮና ቫይረስ ንልዕሊ ሓደ ዓመት ክጽበዩ ዝጸንሑ ምዃኖም ተነጊሩ ናብ ጀርመን ክሰጋገሩ ክጽበዩ ዝጸንሑ ኣስታት 123 ክኾኑ እንከለዉ ናብ ሎሚ ኣብ ዘውግሕ ለይቲ ኤርትራውያን ዝርከብዎም 107 ካብኦም ሰሊጥዎም እኳ እንተሎ እቶም 10 ኤርትራውያን ዝርከብዎም 16 ግን ዝገበርዎ ናይ ሕክምና ምርመራ ክሳብ ዝውዳእ ይጽበዩ ምህላዎም ገለ ካብቶም ስደተኛታት ንቢቢሲ ሓቢሮም ኣለዉ ቅድሚ ገለ ኣዋርሕ እቶም ትጽቢት ዝነውሖም ስደተኛታት እቲ ዝተኣተወሎም ቃል ብመንግስቲ ጀርመን ብዘይ ምፍጻሙ ሰላማዊ ሰልፊ ብምውዳብ ተቃውሞታት ከካይዱ ከም ዝነበሩውን ንሕና ከም ሃርሞኒ ከምኡውን ኣገልግሎት ዜና ቢቢሲ ካብቲ ቦታ ጸብጻብ ኣመሓላሊፉ ምንባሩ ይዝከር ፕሬዚደንት ፈረንሳ አቶ ኢማኑኤል ማክሮ ኣብቲ ህይወት ኣስታት 800,000 ተወለድቲ ቱትሲ ዝበልዐ ዓሌታዊ ምጽናት ሃገረ ሩዋንዳ 1994 ፈረንሳ ንዝነበራ ግደ ሩዋንዳውያን ይቕሬታ ክገብሩላ ሓቲቱ ትማሊ ኣብ ከተማ ኪጋሊ ኣብ ዝተኻየደ ዝኽሪ ምጽናት ዓሌት ፈረንሳ ንዝመጽእ ህልቂት ዝተዋህበ መጠንቀቕታታት ከይተቐበለት ንነዊሕ ዓመታት እቲ ሓቅን ምጽራይ ስቕታ ከም ዘርአየት ክብል ተዛሪቡ እንተኾነ ፈረንሳ ተሓባባሪት እቲ ዝተፈጸመ ጃምላዊ ህልቂት ሩዋንዳውያን ኣይነበረትን ክብል እቲ ፕሬዚደንት ኣብ ዘስምዖ መደረ ሓቢሩ መራሕቲ ሩዋንዳ ንዘረባ ፕሬዚደንት ማክሮን ክንእዱ እንከለዉ ፕሬዚደንት ሩዋንዳ ኣቶ ፖል ካጋሜ ዘረብኡ ኣብ ይቕሬታ ንላዕሊ ሓቂ ከም ዝነበረን ብምባል ሓቦ ዝሰነቐ ተግባር ናይቲ ፕሬዚደንት ክብል ንኢድዎ ኣሎ ብዝሓለፈ ወርሒ መጋቢት ኮሚሽን ክኢላታት ፈረንሳ ብዘካየዶ ምጽራይ ፈረንሳ ኣብ ትሕቲ ፕሬዚደንት ፍራንስዋ ሚተራንድ እንዳሃለወት ኣብቲ ዓሌታዊ ጨፍጫፍ ተሓባባሪት እኳ እንተዘይነበረት ከቢድን ኣዝዩ ብርቱዕን ሓላፍነት ግን ትወስድ እያ ኢሉ ከም ዝነበረ ይዝከር እቲ ጸብጻብ ወሲኹ ፈረንሳ ኣብ ልዕሊ እቶም ዓሌታዊ ምጽናት ዝፈጸሙ ሰባት ዓይና ዓዊራ ከም ዝነበረት ክብል ከም ኣብቲ ሰነድ ከም ዘስፈረውን ይግለጽ ሃገረ ሽወደን ሓንቲ ካብተን ዝለዓለ ቁጽሪ ተለከፍቲ ቫይረስ ኮሮና ብመጠን ብዝሒ ህዝቢ ሃገራት ዝለዓለ ደረጃ ኣብ ኤውሮጳ ተባሂላ ተመዲባ ከም ዝነበረትን ኣብዚ እዋን እዚ ግን ካብቲ ደረጃቲ ከም ዝወረደት በዓል መዚ ህዝባዊ ጥዕና ሽወደን ሓቢሩ ኣብዞም ዝሓለፉ ሓያለ ኣዋርሕ ሃገረ ሽወደን ብመጠን
ዘለዋ ብዝሒ ህዝቢ ተዓቂኑ ቶም ብለበዳ ዝተለኽፉ ሾደናውያን ክምዘን እንከሎ ቁጽሪ ተለከፍቲ ልዑል ከም ዝነበረን ብኡ መጠን ከዓ ሽወደን ሓንቲ ካብተን 4 ሃገራት ኤውሮጳ ተርታ ተሰሪዓ መንበራ እቲ ሓበሬታ አረዲዩ ኣብዚ እዋን እዚ ግን ኣብ ሽወደን ብንውድኦ ዘለና ወርሒ ጉንበታት ሒዙ ብሰንኪ ዝተረኣየ ቅልጡፍ ምንካይ ቁጽሪ ተለከፍቲ ለበዳ ኮሮና በሃገር ደረጃ ውጽኢት ከም ዘምጽእ ተባሂሉ ከም ዝእመን እቲ ዝተረኽበ ዜና ኣመልኪቱ ኣሎ تكتاتلو وزلهما بستوكهولم زمدبرو أوروباو يمعكن زينا هارمونيو دحر زموعوعي بحصير زتدالوه خلوت زيناتات كقربلكم مسانا صنحو اتي نبهلاوي مغبن كداونتن كالئ مسرتاو دليتن حبشا زمالئ تكال ناتكم طلبات عماويلو بزقلل مقدين مسلات كاب زلهما حانتي إنشون كيتنقسقسكم بتابعتكم طوق بمبال ترايز دلكم ما خد جزء زخلكم مربب حبرتا عداليلكم الله أبو هو أبتحدش مربب حبرتا ناتكم .com بزمرتكم ما مقدي مسكفلكم أبو اشتغل التمحلتات نزعززكم مقحاب جزاكم كتف زبل أقلقلت بستاون تداليلكم الله بتصحنا توكسنا أبي ناتكم .com ناتكم.com መንግስት አሜሪካቲ ኣብ ቻይና ብዝመበቆሉ ቫይረስ ኮሮና መላእ ዓለም ዝሐመሰ ለበዳ ንመሰረታዊ ኣመጻጽኣት ቫይረስ ዳግማይ ጥልቀት ዘለዎ ምርመራ ክካየድ ከም ዘለዎ ክብል ቅድመ ኩነት ከም ዘቐመጠ ካብ ዋሽንግተን ዝተረኽበ ዜና መልኪቱ ሕብራት መንግስታት ኣሜሪካት ቫይረስ ካብ ሱርጉንዱ ንኣፈጣጥሩን ካልኦት ተተሓሓዝቲ ጉዳያትን ክኢላዊ ምርመራ ክካየድ ፀዊዓ ከም ዘላን መንግስት ቻይና በወገኑ ንጻውዒት ኣሜሪካ ብምንጻግ ብቁጥዐ ግብረ መልሲ ሂቡ ከም ዘሎ ሽንህዋ ዝተባህለ ኣገልግሎት ዜና ቻይና ሓቢሩ ኣብ መንጎ ፍልስጤማውያንን እስራኤልን ዝተኻየደ ውግእ ስዒቡ ኣብ ዞባ ጋዛ ዝተፈጸመ መጠን ዘይብሉ ወተሃደራዊ ስጉምቲ ተኸቲሉ ዝወረደ ጉድኣት ሲቪላዊ ዕላማ ዝገበረ ምንባሩን በዚ ከዓ ወተሃደራውን ሰብኣውን ገበን ከም ዝተፈጸመ ሰራዊት እስራኤል ጋር ተሓታተ ዝገብር ምርመራ ክካየደሉ ምዃኑ ኮሚሽን ሰብኣዊ መሰላት ሕብራት ሃገራት ካብ ጀነቫ ሓቢሩ ኣቀደም ኣቢሉ ማሕበር ተኸተልቲ ሃይማኖት ምስልምና ዝኾና ሃገራት ዓለም ምርመራ ኣብ ልዕሊ ሰራዊት እስራኤል ክካየድ ከም ዘቕረባ ይዝከር ኣብዚ ዝሓለፈ ዓመት 2020 ህዝቢ ሽወደን ኣብ ታሪኹ ሓደ ካብቲ ዝዓበየ ማዕከናት ዜና ዝተኸታተለሉ ዓመት ከም ዝነበረ ተፈሊጡ ለበዳ ኮሮና ዝፈጠሮ ሻቅሎትን ምክትታል ሓበሬታን ምኽንያት በመግባር ኣብ ሽወደን ብዕቤቱ ዝለዓለ ዝበሃል ምክትታል ዜናን ሓበሬታን ብህዝቢ ከዓብቕ መንባሩ እቲ ነዚ ጉዳይ ዝሒዙ መጽናዕታዊ ጽሑፍ ዘቕረበ ንማዕከናት ዜና ዝከታተል ሽወደናዊ ትካል ኣገንዚቡሎ መንግስቲ ሽወደን ንቤት ጽሕፈት ማሕበራዊ ውሕስነት ማለት ፎርሸክሪን ካሳ ኣብ ኣሰራርሑ ዘርኣዮ መሰረታዊ ጉዳያት ናይ መሓዝ ጉድለት ብዝምልከት ካብ ህዝቢ ዝቐረበሉ ጥርዓናት መሰረት ብምግባር እቲ ግዙፍ ቤት ጽሕፈት ተወሳኺ ሓገዝ ክግበረሉን ኣብቶም ጥርዓን ዝቐረቦም ጉዳያት ከዓ እንደገና ምርመራ ብምግባር ውሳነ ዝህብ ተደራቢ ኣካል ከም ዘቆመ ተፈሊጡ ከም ዝፍለጥ እቲ በዓል መዚ ብዙሓት ዜጋታት ብፍላይ ኣብዚ ናይ ለበዳ እዋን ብሰንኪ ሕማም ካብ ስርሖም ንዝተኣለዩን ዝሓተትዎ ገንዘብ ውሳነ ኣብ ምሃብ ብብዝሒ ምንጻግ ከም ዝገበረ ተባሂሉ መረረ ከም ዝቐረበሉ ይፍለጥ ሓንቲ ኢትዮጵያዊት ኣደ ምስ ጓል 2 ዓመት ውላዳ ኣብ ሃገረ ጀርመን ከም ዝተቐተለት ማዕከናት ዜና ሃገር ሓቢረን ኣብ ጀርመን ከተማ ባየርን كورونا أب زركب معسكر سدتنياتات حانتي إثيوبياويت مسقال 2 ዓመት ውላዳ بزسكح أجباب كم زتقتلت تجلسو نايتا ሃይማኖት ገብረ እግዚአብሔር ዝተባህለት ግዳይ ናይ ቀረባ ማሐዙት ان አገልግሎት ዜና ቢቢሲ ከም ዝገለጸኦ እተን ኣደን ጓልን ኣብ ዝሓለፈ ሰንበት ከባቢ ሰዓት 11 ቅድሚ ምሳሕ ከም ዝተቀተላ ሓቢረን ነተን ኣደን ጓልን በበሊሕ ነገር ብምውጋእ ኣብ ዝባን حو بمولع زتطرطره اب كل عدمه 30 ዝርከብ መርበሮኳዊ መበቆል ዘለዎ ናይታ ግዳይ ናይ ቀደም ኣፍቃሪ ከም ዝነበረ ማሐዙትታ ከም ዝሓበራውን እቲ ማዕከን ዜና ሓቢሩ እቲ ውልቀ ሰብ ነቲ ተግባር ምስ ፈጸመ ኣብ ዝባኑ በንዚን ብምፍሳስ ነፍሰ ቅትለት ክፍጽም እኳ እንተፈተነ
ኣብቲ ኩሉ ከይተበፅሐ ኣብ ትሕቲ ቁፅፅር ፖሊስ ውዒሉ ኣብ ሆስፒታል ንዝወረዶ ጉድኣት ሕክምና ይግበረሉ ከም ዘሎ እቲ ጸብጻብ ኣረጋጊጹ ኣኽበርቲ ሕጊ ሃገረ ጀርመን ኣብ ልዕሊ እቲ ቀታሊ ሕጋዊ ምርመራ ብምግባር ናብ ሕጊ ዝቐርበሉ ኩነታት ይሰርሑ ከም ዘለዉ እውን ፖሊስ ጀርመን ኣብ ዝዘርግሖ ጋዜጣዊ መግለጺ ሓቢሩ زخبركم تخطات هارمون ميديان لو مزبلنا مستندو زينا ملا اوروبا كالوتن زتقالل مستندو زينا زوم سغاب حجي تكتاتلوم صنحكم يم لمكتتالكم اندامسغونكو ناي صباح قدام كمون سنبت لو ناي زينا فنوتاتن كالوت مدباتن كتكتاتلو اندحبركو حدا خبتن مسسان معكمكم زخونه هارمون ميديا رئيتكم تساتفنوتكم بمقانو ኣብ ዩቲዩብ ዘሎ ቻነል ሃርሞኒ ሚዲያ ሰብስክራይብ እንተዳኣጌርኩም ናብ ቀጥታ ናብ ትጥቀሙሉ መሳርሒታት ምልክት ክመጻኩም እዩ ብዘይካዚ ኣብ ፌስቡክ ብዓቢኡ ኸኣ ኣብ ድሕረ ገጽና መዓልታዊ ዝዝርጋ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም ተሳተፉ ሕተቱ ረኸቡና ጽሓፉልና ኣብዚ ኣብ ስክሪን ዘሎ ኢሜይል ኣድራሻና ጌርኩም ክትረኽቡናን ክትውከሱናን ከም ትኽእሉ እንዳሓበርኩ ሎሚ ዝተዳለወ ናይ ዜና መሰናዶ በዚ ተወዲኡ ኣሎ በዚ ኸኣ ክፍለየኩም እየ ሶኒ ስጋብ ንራኸብ ሰላም ደሓናምሲ